ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 17 ጥሪ 2023 ኣብ ዝተዳለወ ዜናታት፣ ፕሬዚደንት ቤት ፍርዲ ኢትዮጵያን ምክትላን ብወለንትኦም ካብ ሓላፍነቶም ምውራዶም ምግላጹ፣ ሰራዊት ፌደራል ናብ ከተማ ዓዲግራት ኣትዩ ምህላዉ ምሕባሩ፣ ኤርትራዊት ኣትለት ናጽነት ኣማኑኤል ንግዚኡ ክትእገድ ውሳነ ምሕላፉ፣ ግብረ ሽበራዊ ጉጅለ ኣልሸባብ ኣብ ልዕሊ ሰራዊት ሶማል ብዝገበሮ መጥቃዕቲ ሓደ ላዕለዋይ ሓላፊ ምቕታሉን፣ ብዝሒ ህዝቢ ቻይና ድሕሪ 60 ዓመታት ንመጀመርታ እዋን ከም ዝነከየ ጸብጻብ ምውጽኡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ላዕለወይቲ ሓላፊት ቤት ፍርዲ ኢትዮጵያን ምክትላን ብወለንትኦም ካብ ሓላፍነቶም ከም ዝወረዱ ተገሊጹ። ባይቶ ተወከልቲ ህዝቢ ኢትዮጵያ ፕሬዚደንትን ምክትል ፕሬዚደንትን ላዕለዋይ ቤት ፍርዲ ፌደራል ብወለንትኦም ካብ ስልጣኖም ክወርዱ ዘቕረብዎ ሕቶ ተቐቢሉ ሓደሽቲ ፕሬዚደንታት መዚዙ ኣሎ። ንዝሓለፉ 4 ዓመታት ፕሬዚደንት ላዕለዋይ ቤት ፍርዲ ፌደራል ኮይና ዘገልገለት መዓዛ ኣሸናፊ ካብ ስልጣና ክትወርድ ናብ ቤት ምኽሪ ሕቶ ድሕሪ ምቕራባ ኣብ ክንድኣ ሓድሽ ፕሬዚደንት ተመዚዙ ኣሎ። በዚ መሰረት ኣብ ዩኒቨርሲቲ ኣዲስ ኣበባ ተሓጋጋዚ ፕሮፌሰር ሕጊ ኮይኑ ከገልግል ዝጸንሐ ቴድሮስ ምህረት ፕሬዚደንት ላዕለዋይ ቤት ፍርዲ ፌደራል ኮይኑ ተመዚዙ ኣሎ። ባይቶ ተወከልቲ ህዝቢ ሎሚ ሰሉስ ኣብ ዝገበሮ ስሩዕ ኣኼብኡ ንሽመት ናይቲ ፕሬዚደንት ላዕለዋይ ቤት ፍርዲ ብብዝሒ ድምጺ ኣጽዲቕዎ ኣሎ። ኣብ ተመሳሳሊ እዋን ምክትል ፕሬዚደንት ላዕለዋይ ቤት ፍርዲ ፌደራል ኮይኑ ከገልግል ዝጸንሐ ሰሎሞን ኣራዳ እውን ካብ ስልጣኑ ዝወረደ ኮይኑ፣ ኣብ ክንድኡ ድማ ኣበባ እምብያለ ምክትል ፕሬዚደንት ላዕለዋይ ቤት ፍርዲ ፌደራል ኮይና ተመዚዛ ኣላ። እቶም ዝተመዘዙ ሓደሽቲ ሰበ ስልጣናት ቃለ ማሕላ ድሕሪ ምፍጻሞም ሓላፍነቶም ከም ዝተረከቡ ተፈሊጡ ኣሎ። ንዝሓለፉ 4 ዓመታት ምክትል ፕሬዚደንትን ፕሬዚደንትን ኮይኖም ንላዕለዋይ ቤት ፍርዲ ፌደራል ዝመርሑ መዓዛ ኣሸናፍን ሰሎሞን ኣራዳን ብሓባር ስልጣኖም ዝለቐቑሉ ምኽንያት ኣይተገልጸን። እዞም ክልተ ሰበ ስልጣን ካብ ሓላፍነቶም ክወርዱ ምሕታቶም ብዝምልከት ቅድሚ ሓደ ወርሒ ሓበሬታ ተረኺቡ እኳ እንተነበረ፣ ካብ ክልቲኦም ወገን ግን ዝኾነ መረጋገጺ ሓበሬታ ከይወጸ እዩ ጸኒሑ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ስልጣን ምስ መጸ ኣብ ወሰንቲ መንግስታዊ ጽፍሕታት ሓያሎ ደቂ ኣንስትዮ ክመዝዝ እንከሎ፣ ፕሬዚደንት ላዕለዋይ ቤት ፍርዲ ፌደራል ኮይና ዝተመዘዘት መዓዛ ኣሸናፊ ፍልጥቲ ክኢላ ሕጊ እያ ነይራ። ንማሕበር ጠበቓታት ደቂ ኣንስትዮ ኢትዮጵያ ብምምራሕ እትፍለጥ መዓዛ፣ ኣብ ርእሲ እቲ ንተቓላዕቲ ደቂ ኣንስትዮ ብናጻ ትህቦ ሕጋዊ ሓገዝን ሓለዋን፣ ሕጋዊ ድኽመታት ክእረሙ ምስቲ ማሕበር ሓቢራ ጎስጓስ ብምክያድ ኣገልጊላ እያ። ብተወሳኺ ኣብ ውድብ ሕቡራት ሃገራት ቁጠባዊ ኮሚሽን ኣፍሪቃ ኣብ መሰላት ደቂ ኣንስትዮን ህጻናትን ኣማኻሪ ሕጊ ኮይና ንልዕሊ 6 ዓመታት ከም ዝሰርሐት ይዝከር። ኣብ ስልጣን ኣብ ዝነበረትሉ እዋን ትካል ፍትሒ ኢትዮጵያ ካብ ቀዳማይ ሚኒስትር ኣብይ ኣሕመድ ዝርከቦም ሓያሎ ወገናት ተሪር ነቐፌታ ክቐርበሉ ምጽንሑ ይፍለጥ። ግብረ ሽበራዊ ዕጡቕ ጉጅለ ኣልሸባብ ሓደ ላዕለዋይ ኣዛዚ ሰራዊት መንግስቲ ሶማል ከም ዝቐተለ ተገሊጹ። መንግስቲ ሶማል ታሪኻዊ ዓወት ኣብ ልዕሊ ጥሩፋት ኣኽረርቲ ጉጅለ ኣልሸባብ ተጎናጺፈ ንሓንቲ ስትራቴጂካዊት ወደባዊት ከተማ ተቖጻጺረ ኢሉ ድሕሪ ምግላጹ፣ ሓደ መዓልቲ ጸኒሑ ኣልሸባብ ሎሚ ሰሉስ ንሓደ ወተሃደራዊ መዓስከር ብምጥቃዕ ሰፊሕ ክሳራ ኣውሪዱ ከም ዘሎ ተገሊጹ። መንግስቲ ሶማል እውን ኮሎኔል ዓሲር ማሕሙድ መሓመድ ሻጠቓይ ዝተባህለ ኣዛዚ ምቕታሉ ዕላዊ ገይሩ ኣሎ። ኣልሸባብ ነቲ ላዕለዋይ ኣዛዚ ሓዊሱ 63 ወተሃደራት መንግስቲ ከም ዝቐተለ እዩ ዝገልጽ። ኣዛዚ ሰራዊት ሶማል ግን በቲ መጥቃዕቲ እቲ ላዕለዋይ ኣዛዚ ኮሎኔል ዝርከቦም ሓሙሽተ ካብ ወተሃደራቱ ምቕታሎም እዩ ገሊጹ። እቲ ወተሃደራዊ ኣዛዝን ኣባሉን እውን 21 ካብቲ ዕጡቓት ጉጅለ ምቕታሎም ኣመልኪቱ ኣሎ። እቲ ግብረ ሽበራዊ ጉጅለ ኣብቲ ካብ መቓዲሾ 60 ኪሎ ሜተር ርሒቑ ዝርከብ መዓስከር ዕጡቓቱ ቅድሚ መጥቃዕቲ ምኽፋቶም ነተጉቲ ዝመልአት መኪና ናብ ቀጽሪ እቲ መዓስከር ኣጸጊዑ ክባራዕ ምግባሩ መሰኻኽርን ሰበ ስልጣን ጸጥታ ነቲ ከባቢ ገሊጾም ኣለዉ። ከም ዝፍለጥ ኣብዚ እዋን መንግስቲ ሶማል ኣንጻር ኣልሸባብ ከቢድ ኲናት ከፊቱ ዝርከብ ኮይኑ፣ ኣብ ዝሓለፈ ቀረባ መዓልታት ድማ ንብዙሕ በቲ ግብረ ሽበራዊ ጉጅለ ተታሒዙ ዝጸንሐ ቦታታት ኣብ ትሕቲ ቁጽጽሩ ብምእታው ንሓንቲ ወደባዊት ከተማ እውን ኣብ ትሕቲ ቁጽጽሩ የእትይዋ ከም ዘሎ እዩ ገሊጹ ዝርከብ። ሰራዊት ፌደራል ኢትዮጵያ ሎሚ 17 ጥሪ ናብ ከተማ ዓዲግራት ከም ዝኣተዉ ተገሊጹ። ማዕከን ዜና ቢቢሲ ዘርጊሕዎ ኣብ ዘሎ ሓበሬታ ድማ፣ ናይ ዓይኒ መሰኻኽር ኣብ ዝሃብዎ ሓበሬታ፣ ሰራዊት ፌደራል ብእግርን ደቀቕቲ ኣጽዋርን ብዝጸዓና ኦራላትን ኣውቶቡሳትን ናብታ ከተማ ከም ዝኣተዉ ሓቢሮም። ሰራዊት ፌደራል ኢትዮጵያ ሎሚ መዓልቲ ናብ ዓዲግራት ክኣትዉ እዮም ዝብል ሓበሬታ ከም ዝነበረ ዝገልጽ ፍጹም ዝተባህለ ነባሪ እታ ከተማ፣ እቲ ሰራዊት ናብ ዓዲግራት ዩኒቨርሲቲ ናብ ቤት ሓራ እትበሃል ቦታ ናይ ቀደም ካምፕ ዝነበረ ኣትዩ ከም ዘሎ ተዛሪቡ። ንሱ ኣብ መንጎ እቲ ህዝቢ ዝተረበሸ ነገር ከም ዘየለ ዝገለጸ እኳ እንተኾነ፣ ግን እቲ ህዝቢ ኣብ ገጹ ብዙሕ ምስቲ ቅድሚ ሕጂ ዝነበረ ኩነታት ተተሓሒዙ ሰፊሕ ስግኣት ኣሎ፣ ክሳብ ሕጂ ግን ዝተረኣየ ነገር የለን ኢሉ። ሰራዊት ፌደራል ኢትዮጵያ ናብ ከተማ ዓዲግራት ከም ዝኣተወ ዘረጋገጸ ካልእ ነባሪ እታ ከተማ ብወገኑ፣ እቶም ኣባላት ሰራዊት በደል ከም ዝፈጸሙ ዝስምዖም ከም ዝመሰሉ እዩ ሓቢሩ። ዛጊት ሰራዊት ምክልኻል መንግስቲ ፌደራል ናብ ዓዲግራት ምእታዉ ዝገልጽ ሓበሬታ እኳ እንተዘይሃለወ፣ ነበርቲ ዓዲግራት ግን ናብታ ከተማ ከም ዝኣተዉ ሓቢሮም ኣለዉ። መንግስቲ ፌደራልን ትግራይን ናብ ትግራይ ሰብኣዊ ሓገዝ ብዘይገደብ ክኣቱ ተቋሪጾም ዝጸንሑ መሰረታዊ ኣገልግሎታት ክምለሱ፣ ሓይልታት ትግራይ ዕጥቆም ክፈትሑን ኣብ ተመሳሳሊ እዋን ኣብቲ ክልል ዝርከቡ ሓይልታት ወጻእን ኣባላት ፈደራል ዘይኮኑ ዕጡቓትን ክወጹ ዝብሉ መሰረታዊ ነጥብታት ንምፍጻም ምስምምዖም ዝዝከር እዩ። ቅድሚ ክልተ ወርሒ ኣቢሉ ኣብ መንጎ መንግስቲ ፈደራልን መራሕቲ ትግራይን ኣብ ደቡብ ኣፍሪቃ ከተማ ፕሪቶርያ ንዝተበጽሐ ስምምዕ ስዒቡ፣ ሰራዊት ፈደራል ናብቲ ክልል ክዋፈሩ ከም ዝጀመሩ ክግለጽ ጸኒሑ እዩ። ኣብ መንጎ ክልቲኦም ወገናት ዝተበጽሐ ስምምዕ ተግባራዊ ኣብ ዝኾነሉ ዘሎ እዋን፣ ፈደራል ፖሊስ ኣብ ትግራይ ዝርከቡ መዕርፎ ነፈርቲ፣ ትካላት ኤሌክትሪክን ቴሌኮምን፣ ባንክታትን ካልእ ማሕበራዊ ኣገልግሎታት ዝህባ ትካላትን ንምሕላው ናብ ከተማ መቐለ ምእታዉ ይዝከር። ብጀካዚ ብዛዕባ ከተማ ዓዲግራት ሓበሬታ ዝሃቡ ነበርቲ፣ ኣብ ከተማ ዓዲግራት ኣገልግሎት ቴሌኮም ከም ዝጀመረ ዝሓበሩ ኮይኖም፣ ነቲ ዕጽዋን ክባን ስዒቡ ኣብታ ከተማ ዝተፈጥረ ኩነታት ብዙሕ ምዕባለ ከም ዘየርኣየ ይገልጹ። ሓደ ነባሪ ኣብ ዝሃቦ ሓበሬታ ድማ፣ ባንኪ ክሳብ ሕጂ የለን፣ ሸቐጥ እውን ከምቲ ቀደሙ ኣይኮነን፣ ካብ ቴሌፎን ወጻኢ ዝጀመረ ማሕበራዊ ኣገልግሎታት ዝኾነ የለን ክብል ተዛሪቡ። እቲ ክልል በቲ ንክልተ ዓመት ዝጸንሐን ከቢድ ሰብኣዊ ቅልውላው ዘስዓበን ደማዊ ኲናት ሰፊሕ ትሕተ ቅርጺ ስለ ዝዓነወ፣ እቲ ኣገልግሎት ብዝግባእ ኣብ ዝሓጸረ ክጅምር እዩ ዝብል ግምት ከም ዘይብሎም ዝገልጹ ገለ ተዓዘብቲ ኣለዉ። ኣብ ውድድር ኣትሌቲክስ ንኤርትራ ወኪላ ኣብ ናይ 10,000 ሜትሮ ኣብ ዝተፈላለዩ ውድድራት ክትሳተፍ ዝጸንሐት ኣትሌት ናጽነት ኣማኑኤል፣ ብኣሃዱ ቅንዕና ኣትሌቲክስ ንግዚኡ ተኣጊዳ ከም ዘላ ተገሊጹ። እቲ ትካል ኣውጺእዎ ኣብ ዘሎ ሓበሬታ ድማ፣ እታ ኤርትራዊት ኣትሌት እዚ ዘጋጥማ ዘሎ ድሕሪ ዝተገብረላ መርመራ ኣብ ደማ ዘይፍቀድ ባእታ ብምጽንሑ ከም ዝኾነ ገሊጹ ኣሎ። ጓል 29 ዓመት ኣትሌት ናጽነት ኣማኑኤል ኣብ ናይ 10,000 ውድድር ጉያ ኣብ ኣስመራ ስታድዩም ኣብ ዝተኻየደ ውድድር ኣብ ዓመተ 2020 ብ35 ደቂቕን 27 ሰከንድን 92 ማይክሮ ሰከንድን ድሕሪ ምዕዋታ ንኤርትራ ወኪላ ኣብ ዝተፈላለዩ ኣህጉራዊ መድረኻት ክትሳተፍ እያ ጸኒሓ። ኣብ ዝሓለፈ ዓመት ድማ ኣብ ሄንጎሎ ሆላንድ ኣብ ዝተኻየደ ውድድር 18 ደረጃ ክትሕዝ እንከላ፣ ድሒሩ ኣብ ኣምስተርዳም ኣብ ዝተኻየደ ማራቶን ድማ ብ2 ሰዓትን 22 ደቂቕን 45 ሰከንድን መበል ራብዓይ ደረጃ ሒዛ እያ ነይራ። ድሕሪ እዚ ኣብ ኣምስተርዳም ዘካየደቶ ውድድር ኣብ ልዕሊኣ መርመራ ምስ ተኻየደ፣ ብ9 ታሕሳስ 2022 ኣብ ደማ ዘይፍቀድ ባእታ ከም ዘሎ ዝገልጽ ውጽኢት ዝተረኽበ ኮይኑ፣ ሕጂ ድማ ካብ ውድድራት ንግዚኡ ክእግዳ ወሲኑ ከም ዘሎ እቲ ትካል ሓቢሩ ኣሎ። ብዝሒ ህዝቢ ቻይና ድሕሪ 60 ዓመታት ንመጀመርታ እዋን ከም ዝነከየ ተገሊጹ። ኣብ ዓለም ብብዝሒ ህዝቢ ኣብ ቀዳማይ ደረጃ እትርከብ ቻይና ድሕሪ 60 ዓመታት ንመጀመርታ እዋን ብዝሒ ህዝባ ክጎድል ተራእዩ ኣሎ። ብመሰረት ጸብጻብ ሃገራዊ ቤት ጽሕፈት ስታቲስቲክስ ቻይና፣ ጠቕላላ መጠን ወሊድ እታ ሃገር ካብቲ ቅድሚ ሕጂ ዝነበረ 7.52 ናብ 6.77 ወሪዱ ኣሎ ኢሉ። ብዝሒ ህዝቢ ቻይና ኣብ ዝሓለፈ ባጀት ዓመት 1.4118 ቢልዮን ከም ዝበጽሐን፣ እዚ ድማ ካብቲ ዝሓለፈ ዓመት ብ850,000 ከም ዝነከየ ይግለጽ። ብዝሒ ህዝቢ ቻይና ኣብ ዝሓለፈ ዓመታት እናነከየ ብምምጽኡ፣ እታ ሃገር ነዚ ተርእዮ ንምልዋጥ ናይ ፖሊሲ ለውጢ ክትገብር እያ ተገዲዳ። ቻይና ናይ ሓደ ቆልዓ ፖሊሲኣ ካብ እትስርዝ ድሕሪ 7 ዓመት ግን ብዝሒ ህዝባ ኣብ ክንዲ ዝውስኽ እንዳነከየ ይኸይድ ከም ዘሎ ሰበ ስልጣን እታ ሃገር ገሊጾም ኣለዉ። ኣብ 2021 ጠቕላላ መጠን ወሊድ ቻይና ናብ 6.77 ዝወረደ ኮይኑ፣ እዚ ድማ ምስ ካልኦት ሃገራት ክነጻጸር እንከሎ ርኡይ ምንካይ ምዃኑ እዩ ዝግለጽ። ምስዚ ብዝተኣሳሰር ኣሜሪካ 11.06 መጠን ወሊድ፣ ዓባይ ብሪጣንያ 10.08 መጠን ወሊድ፣ ካብ ቻይና ብብዝሒ ህዝባ ኣብ ካልኣይ ደረጃ እትስራዕ ህንዲ ድማ ካብ 1,000 ሰባት መጠን ወሊድ 16.42 ከም ዝኾነ ተሓቢሩ ኣሎ። መጠን ወሊድ ቻይና ክጎድል እንከሎ፣ መጠን ሞት ዜጋታታ ግን ድሕሪ ሕብረት ኤውሮጳ ተሰሪዑ፣ ድሕሪ ዓመተ 1976 ናብ ዝለዓለ ደረጃኡ በጺሑ እዩ ዘሎ። ብዝሒ ህዝቢ ቻይና ኣብዚ እዋን ከምቲ ቅድሚ ሕጂ ዝነበሮ ብቕልጡፍ ዘይኮነ፣ ቀስ ብቐስ ጥራይ እንዳዓበየ ይኸይድ ከም ዘሎ እቲ ኣብ 10 ዓመት ኣብ ሓደ እዋን ዝካየድ ቆጸራ ህዝቢ እታ ሃገር ይሕብር። እቲ ኩነታት ኣብ ቆጠባን ዓውዲ ጥዕናን ጽልዋ ክህልዎ ከም ዝኽእል ድማ ይግለጽ ኣሎ። ምንቁልቋል ዕብየት ህዝብን ምእራግ ብዝሒ ህዝብን ኣብ ቻይና ጥራይ ዘይኮነ፣ ኣብ ካልኦት ሃገራት ምብራቕ ኤስያ ከም ጃፓንን ደቡብ ኮርያን እውን ይረአ ከም ዘሎ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።